እምበኣር ሕጂ ኣብዚ ናይ በርን ከተማ ቤርን ፕላትስ ዝተባህለ ቦታ እዚ ትሪኦ ዘለኹም ዓቢ ቤተክርስትያን፣ ካብዚ ቀጺሉ ናብቲ ናይ ቦንድስ ሃውስ ዝበሃል ቤተ መንግስቲ ዝኸይድ ቦታ እየ ዘለኹ። እዚ ከዓ ክቐርጽ ከለኹ ኣብ ብጣዕሚ ታሪኻዊ ዝኾነ ቦታ እዩ። እዚ ናብቲ ቦንድስ ሃውስ ወይ ኮንፌደሬሽን ወይ ናይ ፌደራል ዝኾነ ስርዓት ዝኸይድ ቦታ እየ ገልጸልኩም። እዚ እቲ መጓዓዝያ እዩ። ብዙሕ ሰብ ኣብዚ ድማ ትሪእዎ ኣለኹም። ብጣዕሚ እዚ እቲ ኮንፌደሬሽን ዝበሃል ቦታ እምበኣር ትሪእዎ ዘለኹም ሓደ ፌደራል ዝመሓደረሉ ስርዓት እዩ። እዚ ኣውቶቡስ ትሓልፍ ኣላ። ሪኦ ክገልጸልኩም እየ። እዚ እውን ኣውቶቡስ ትሓልፍ ኣላ። ስለዚ ቅድሚ ሓለፋ እዚ እውን ባቡር ትመጽእ ኣላ። ባቡር እንዳመጸት ከላ ሓበሬታ ክህብ ኣይክእልን እየ። እንተኾነ በዞም ትሪእዎ ኣለኹም ኣብዚ ቦታ እዚ፣ እዚ እቲ ዝለዓለ ኣብ ቤርን ፕላትስ ዘሎ ቤተክርስትያን እዩ። ኣብዚ ቤርን ፕላትስ ዘሎ ናይ ዕዳጋ ቦታ ኣሎ። ናይ ዕዳጋ ቦታ ድማ ሰሉስ፣ ሓሙስ፣ ቀዳም ዝካየድሉ ቦታ እዩ። ቀጺሉ እውን ኣብዚ ከምኡ ኣሎ። እዚ ከዓ እቲ ዝሪኦ ዘለኹም ናይ ቦንድስ ሃውስ ወይ እቲ ናይ ኮንፌደሬሽን ናይዚ ዓዲ ናይ ስዊዘርላንድን ናይ ነተን 26 ካንቶን ብሓባር ዘመሓድር ንኩለን ፓርትታት ዝጠርነፈ ቦታ ማለት እዩ። እዚ እምበኣር እቲ ናይ ኣብ ስዊዝ ዘሎ ናይ ፌደራል ስርዓት ኮንፌደሬሽን ምናልባት ክትርእይዎ ትኽእሉ ኢኹም። ኣብዚ እኒሀ ተጻሒፉልኩም እቲ ኮንፌደሬሽን ፌደራል ስርዓት ዝብል ናይ ስዊዘርላንድ እዩ። ኣብዚ ድማ ህዝቢ ከም ድላዩ ይተሓላለፍን ኣብዚ ናይ ፌደራል ስርዓት ይጻወት፣ ዝተፈላለየ ናይ ቼስ፣ ከም ኩሉ ቦታታት ብዘይ ገለ ገደብ። እዚ ድማ እቲ ትሪኦ ዘለኹም ፊት ንፊት ንሃገራዊ ሽቫይዘር ናሽናል ባንክ፣ ናይ ሃገራዊ ናይ ስዊስ ባንክ እዩ። እሞ ብድሕሪት ኮይነ በቲ ናይ ቦንድስ ፓርክ ወይ ቦንድስ ሃውስ ስእሊ ክገብር ክፍትን እየ፣ ከርእየኩም እየ። እዚ ትሪኦ ዘለኹም እቲ ባንዴራ ናይ ቦንድስ ሃውስ ወይ ኮንፌደሬሽን ናይ ፌደራል ስርዓት እዩ። እዚ እቲ ናይ ፌደራል ስርዓት ናይ ስዊዘርላንድ ኩሎም ትሪእዎ ኣለኹም። ኣብዚ ተበጊሱ ኩሉ ሰብ ይጻወት፣ ይስእል፣ ድላዩ ነገር ይገብር ብዘይኮነ ጸገም። እዚ ትሪእዎ ዘለኹም ከማን እኒኦ፣ ሰብ ዝተሓላለፈሉን ኮፍ ኢሉ ሻሂ ዝሰትየሉ፣ ቡን ዝሰትየሉ፣ ቡና ቤታት ዝተፈላለዩ ነገር እዩ እሞ ብድሕሪት ኮይነ ከዓ ክሪኦ እየ። ኦኬ፣ እዚ ትሪእዎ ዘለኹም ሕጂ ኣብ ከባቢ በርን ከተማ ስዊዘርላንድ ካብቲ ናይ መንግስቲ ዝመሓደረሉ ቦንድስ ሃውስ ዝበሃል ቦታ ካብኡ ኮይነ ዝቐርጾ ዘለኹ። ምናልባት ኣብዚ ክርእየኩም እኽእል፣ ዘለዎ ከባቢ ክሳብ ክንደይ ክስታይ ናብዚ እንዳረኣኹ ዘውረ ኣትስ እዚ ከባቢ ዘለዎን ትሪእዎ ደሊ። እምበኣር እቲ ናይ ቦንድስ ሃውስ ናይዚ ዓዲ ናይ ስዊዘርላንድ ቦንድስ ራት ወይ ቤተ መንግስቲ ማለት እዩ። እዚ ቤተ መንግስቲ እዚ ድማ ትሪእዎ ኣለኹም፣ ኮንፌደሬሽን ወይ ኩለን ናይዚ ዓዲ ዝመሓደራሉ ቦታ ማለት እዩ። ደቂ ሰባት ድማ ኣብኡ ኮይኖም ክሳብ ክንደይ ከም ዝዘናግዕሉ ትርእዩ ኣለኹም። ኣብዚ ብዓይንኹም ትርእይዎ ኣለኹም። ኩሎም ደቂ ሰባት ኣብዚ ኮይኖም ይዘናግዑ ኣለዉ። ንሕና ከዓ ነዚ ዘብቅዕ ግዜ ሃበና እንዳበልኩ። እዚ ትርእይዎ ዘለኹም ናይ ስዊዘርላንድ ቦንድስ ራት ወይ ቤተ መንግስቲ ናይ ፌደራል ስርዓት ኣብዚ ትርእይዎ ዘለኹም ተጻሒፉ ኣሎ። ፌደራል ስርዓት ማለት እዩ። ካብኡ ቀጺሉ ኣብዚ ፊትና ዝረአ ዘሎ ከዓ ናይ ለኩም ናይ ፌደራል ባንክ ነው፣ ናይ ሙሉእ ኢትዮጵያ ከም ኮመርሻል ባንክ ናይ ስዊዝ ማለት እዩ። ሕጂ ደቂ ሰባት ኣብኡ ይጻወቱ ኣለዉ፣ ከም ድላዮም ይዘናግዑ ኣለዉ። ሕጂ ነቲ ምዝንጋዕ ናቶምን ምንቅስቓስን ዝእግድ ነገር የለን። ምን ዘስግእ ፍርሃት ነገር የለን። ከምኡ እውን ንፊት እናተረኢኹሞ ካብቲ ናይ ዘሎ እቸ ዝፃወቱ ዝተፈላለዩ ነገር ኣለዎም። ስለዚ እዚ እዩ እቲ ቤተ መንግስቲ። ንሕና ግን ኣብ ኣፍሪቃ ኣብ ከባቢ ቤተ መንግስቲ ኳንካ ምእንትርፍ ንከምዚ ክትፃወት፣ ኣብ ጥቕኡ ንክትቀርብ እውን ብወተሃደራትን ዝተፈላለዩ ክስታይ ዝኾነ እዩ እሞ እዚ ይመስል። Tell me you love me, tell me you love me.